እምበኣርከስ ምልጋስ ዝበሃል ንብረት ወይ ገንዘብ ምልጋስ ጥራይ ኣይኮነን። ደም ልግሲ ኸኣ ዋሕስ እዩ ንኹሉ። ነብሰ ጾራት ብደም ስእነት ይሽገራ፣ ሓደጋ ዘጋጠሞም ሰብ ብደም ስእነት ይሽገሩ። ስለዚ ደም ሎሚ ክንልግስ ከለና ጽባሕ ኸኣ ንህይወትና ዋሕስ ማለት እዩ። በብዓቕምና ደም ንለግስ። የቐንየለይ። ኣነ ባህሪ በራኽ ወልደኣብ ይበሃል። ባህሪ በራኽ ካብ ኤርትራ እየ። ካብ ኤርትራ እየ መፅየ። ኣብዚ ኢስት ኣፍሪካ ሜዲካል ሰንተር ናብ ወለንታዊ ልግስ ደም፣ ደም ክልግስ ኢለ እየ መፅየ። ሎም መዓልቲ ናይ መጀመርያ እየ ኣብ ኢስት ኣፍሪካ። ኣብ ዓደይ ብዙሕ ግዜ ቀፃሊ ዝገብሮ ዝነበርኩ መደብ እዩ። ደም ምሃብ ከዓ ዓቢ ነገር ኣይኮነን፣ ወይ ጥዕናኻ ዝጎድእ ወይ ትህቦ እውን ኣይኮነን። ህያብ ናይ ኣምላኽ እዩ። ኣብዚ መፅየ ምስ ረኣኹዎም መናእሰያት ብጣዕሚ ብንቕሓት ብዝሒ ዘለዎም መንእሰያት ካብ ትፅቢተይ ወፃኢ ደም ክህቡ ኢሎም ተሰሪዖም ብተገዳስነት ምርኣየይ ብጣዕሚ እየ ሕጉስ። ማለተይ ብዙሕ ምዝራብ ወይ ብዙሕ ምፅዋዕ ሰብ ኣየድልይን እዩ። መናእሰይ ኤርትራ ንቑሓት ምዃኖም ናይ ብሓቂ ዘመስከረ መዓልቲ ኮይኑ ይስምዓኒ። ኣብ ዩጋንዳ መፂና ከም ሕብረተሰብ ኤርትራ ኣብ ዩጋንዳ ክንገብሮ ዝግባኣና ነገር እዩ። ሓደጋ ንኹሉ እዩ። ሓደጋ መንገዲ እናፀንሓና ኡጋንዳውያን ሓኻይም ወይ ሕብረተሰብ ኡጋንዳ ከማን ንዓና ከም ሕብረተሰብ ብፅቡቅ ክርእየና ተኾይኑ ኣብቲ ናቱ፣ ኣብቲ ናይቲ ሕብረተሰብ ኡጋንዳ፣ ንሕብረተሰብ ኡጋንዳ ዘድሊ ነገር ክንተሓባበር ግዴታና እንኮላ እዩ። ምክንያቱ ጥዑይ ሕብረተሰብ እዩ። ሕብረተሰብ ኡጋንዳ ክኽበር ክምስገን ዝግባእ ሕብረተሰብ እዩ። ኣነ ኣብዚ ምምፀአይ ዓቢ ነገር ኣይኮነን ንዓይ፣ ወይ እቶም ኣብዚ መፂኦም ዘለዉ ኤርትራውያን ከም ዓቢ ኣርእየኒ፣ ግን እቲ ንቕሓት ናይ ኤርትራዊ ብጣዕሚ የመስግን። የቐንየለይ። ሰላም ኣሕዋት፣ ኣነ ሰናይት እየ ዝበሃል። ኣብዚ ደም ክልግስ እየ መፅየ ዘለኹ። ክብደተይ ካብ 50 ንላዕሊ እዩ። ዕድመይ እውን ካብ 18 ዓመት ንላዕሊ ስለ ዝኾነ፣ ጥዕናይ ከዓ ሙሉእ ስለ ዝኾነ፣ ደም ክልግስ መፅየ ኣለኹ። ንቅድሚ ሕጂ ክልተ ግዜ መፅየ ነይረ፣ ብሆሞግሎቢነይ ታሕቲ ስለ ዝነበረ ክልግስ ኣይከኣልኩን። ኣብ ኤርትራ ግን ሸውዓተ ግዜ ለጊሰ እየ። ሕጂሲ ዝተኻእለ ኣሕዋትና ካብ ሕማም ሕርሲ ሓሪሰን ደም ዝፈሰን ህፃናት ቆልዑት ናይ ደም ካንሰር ዘለዎም ቆልዑ ስለ ዘለውና በጃኹም ደም ክንልግስ የተባብዓኩም ኣለኹ። ኦኬ፣ ኣነ ሰማራ ኣስካል እበሃል። ካብ ማጢት ዩጋንዳ፣ ካብ ሉንጉጃ ፖሊስ ስቴሽን እየ መፅየ ደም ክልግስ ኣብዚ ኢስት ኣፍሪካ። ቅድሚ ሕጂ ይህብ ነይረ። ሕጂ ግን ኣጋጣሚ ቁሩብ ደም ውሕድ ኢሉኒ ስለ ዝኾነ ከይሃብኩ ብምምላሰይ ከዓ ብጣዕሚ እንዳተሰማዓኒ እየ። ግን ኣብዚ መፂኹም ጥዕናኹም ክትፈልጡ ከዓኒ ብጣዕሚ ይላወበኩም ማለት እዩ። ኦኬ፣ ዮርዳኖስ ኣለም ባህልቢ ይበሃል። ናብዚ ደም ንኽልግስ እየ መፅየ። መጀመርታ ግዜ እዩ። እዚኣ መሓዛይ እኳ ካልኣይ ግዜ ኣጋጣሚ ኣይሓለፈትን። ኣነ ግን ሓሊፈ ኣለኹ። ኩሉ ሰብ ኣብዚ መፂኡ ደሙ ንኽህብ፣ ህይወት ንኸድሕን፣ ዋላ እውን ብኡ ገይሩ ጥዕንኡ ንኽከታተል ስለ ዝሕግዝ፣ ኩላህና የሕዋት መፂና ቸክ ንኽንገብር ካልኣይ ግዜ ይላበው ኣለኹ። ሰላም፣ ከመይ ውዒልኩም? ሎማዓንቲ ዕለት 27 የካቲት ንመበል ሻውዓይ ግዜ ምልጋስ ደም ይግበር ኣሎ። ማሕበር ወለንታውያን ለገስቲ ደም፣ ማሕበር ኤርትራውያን ወለንታውያን ለገስቲ ደም ዕለት 29 ወርሒ 8 2021 ተመስሪቱ። ክሳብ ሕጂ ሽዱሽተ ዝኸውን ናይ ልግሲ መደብ ተገይሩ ኣሎ። ኣብዚ ዝተገብረ ናይ ልግሲ መደብ፣ እቲ ቁፅሪ ካብ ግዜ ናብ ግዜ እንዳወሰኸ ይመፅእ ኣሎ። ሕጂ እውን ኣዝዩ ዘሐጉስ ብዙሕ ሰብ እዩ ዝመፅእ ዘሎ። ማለት ካብቲ ዝነበረ ቁፅሪ ዝያዳ ወሲኹ ኢና ንርኢ ዘለና። ብጣዕሚ ከዓ ተስፋ ዝህብ ወይ ድማ ሞራል ዝህብ ወይ ንቕሓት ናይ ሰብ እዩ ዝኾን፣ ናይ ሕብረተሰብ እዩ ዝኾን ዘሎ። ኣብ መጀመርያ ዝተገብረ ናይ ዕለት 17 ወርሒ 9 2021፣ 29 ዩኒት ተዋሂቡ። ኣብ ዕለት 21 ወርሒ 10 21፣ 31 ዩኒት ተዋሂቡ። ኣብ ወርሒ 12 21፣ 30 ዩኒት ተዋሂቡ። ኣብ ዕለት 1 ወርሒ 3 22፣ 33 ዩኒት ተዋሂቡ። ኣብ ዕለት 13 ወርሒ 6 22 ከዓ 50 ዩኒት ተዋሂቡ። 24 11 22 ከዓ 66 ዩኒት ተዋሂቡ ማለት እዩ። ሕጂ እዚ ካብ ግዜ ናብ ግዜ ዝነበረ ቁፅሪ እዩ። ብዝያዳ ከምዚ ክብሎ ዝፀናሕኩ እቲ ቁፅሪ እንዳወሰኸ ይመፅእ ኣሎ፣ እቲ ንቕሓት ናይ ሕብረተሰቡ እንዳወሰኸ ይመፅእ ኣሎ። ናይ ሓቂ ከዓ ዘሐጉስ እዩ። ሕጂ ድማ ከምዚ ንሪኦ ዘለና በዚ ብድሕረይ ዘለዉ እውን ናይ ሓቂ ንፉዓት ተሓባበርቲ ሕብረተሰብ ከም ዘለውና ወይ ድማ ንኹሉ ነገር ውፉያት ሕብረተሰብ ከም ዘለውና ዘመስክር እዩ። ዛጊት I don't know፣ ከምዚ ንሪኦ ዘለና ከባቢ 20 በፂሕና ኣለና። ኣብቲ ዝፅበ ዘሎ ሰብ እውን ውሑድ ኣይኮነን። ተስፋ ይገብር ናይ ሎማዓንቲ መደብና ሚኒመም 100 ክኸውን፣ ልዕሊኡ እውን ክኸውን ተስፋ ኣለና። በዚ ኣጋጣሚ ብጣዕሚ ኢና ነመስግን። ንኩልኹም ለገስቲ ብጣዕሚ ኢና ነመስግን። ሓራይ ሰላም፣ ኣነ ፊልሞን መዓሾ ይበሃል። ካብ ልንጉጃ ከባቢ መፅየ። ብናይ ዋትሳፕ ግሩፕ ናብዚ ደም ንምልጋስ ኢና መፂና። ደም ምሃብ ክልተ ኣድቫንቴጅ እዩ ዘለዎ። በቲ ሓደ ጥዕናኻ ትፈልጥ፣ በቲ ሓደ ከዓ ህይወት ሰብ ተድሕን። ስለዚ ናብዚ መፂና ደም ክንልግስ በዚ መንገዲ ክሕብር እፈቱ። የቐንየለይ። በዚ ኣጋጣሚ ክብሎ ዝደሊ፣ ካብ ትማሊ ሎሚ ይሓይሽ፣ ካብ ሎሚ ድማ ጽባሕ ክሓይሽ እዩ። ብርግጽ እቲ ዓቕሙ ወይ ድማ እቲ ቁጽሪ እውን እንዳወሰኸ ይኸይድ ኣሎ። ከምቲ ዝበልናዮ እቲ ናይ ማሕበር ወለንታውያን ለገስቲ ደም ተመስሪቱ ኣሎ። ኣብ ዋትሳፕ ኣሎ፣ ኣብ ፌስቡክ ኣሎ፣ ኣብ ቴሌግራም ኣሎ። ስለዚ ኣብዘን ሰለስቲአን ኣብቲ ናይ ግሩፕ ተጸንቢርኩም እቲ ዘሎ ሓበሬታ ክትከታተሉ፣ እቶም ሎሚ ዘይተለገስኩም ድማ ኣብቲ ዝመጽእ ተዳሊኹም ንክትመጹ፣ እቲ ቁጽሪ እውን እንዳወሰኸ ክኸይድ እዩ ጻዕርና፣ እቲ ናይ ደም። ስለዚ ኣብቲ ግሩፕ ክትጽንበሩ ብትሕትና ንሓትት። የቐንየልና።